እቲ ሓድሽ ሰብ ዝዕወተሉ እቲ ራብዓይ መገዲ ድማ በተሓሳስባ ለውጢ ብምምጻእ እዩ። ናይ ኣተሓሳስባ ለውጢ ብምግባር እዩ። እዚ ኩሉ ቀንዲ እቲ ናይ ጸላኢ ውግእ ከምቲ ኣብ ዝሓለፈ ዝረኣናዮ ኣብ ኣተሓሳስባ ኢልና ኣለና። ብፍልጠት እዩ ዝመጽእ፣ ብሓሳባት እዩ ዝመጽእ፣ ኣብቲ ምርዳእና ዝፍጠር ነጥብታት እዩ። ስለዚ ነዚ ክንስዕሮ፣ ነዚ ናይ ኣተሓሳስባና መገዲ ብምቕያር ነቲ ኣነባብራና እውን ክንቅይር ንኽእል ኢና። እቲ ቀጻሊ ንሓስቦ ናብ ድሌት ይቕየር፣ እቲ ቀጻሊ ናብ ንደልዮ ነገራት ንዕኡ ድማ ክንደሊን ክንገብሮን ንጅምር፣ ደድሕሪኡ ክንከይድ ንጅምር። እቲ ቀጻሊ ክትገብሮ ዝጀመርካ ድማ ከም ወልፊ፣ ከም ልምዲ ኣብ ህይወትካ ክኣቱ ይጅምር። እቲ ልምዲ ድማ እናማዕበለ ክኸይድ ከሎ ናብ ባህሪ ይቅየር። እቲ ባህሪ ድማ ንጸላኢ ደገ ክኸፍት ይኽእል እዩ። ስለዚ ናይ ኣተሓሳስባ ለውጢ፣ ኣብ ኣተሓሳስባና ክንልወጥ ከለና፣ ንፍቓድ ኣምላኽ ዝሰማማዕ ሓሳባት ልብና ክኽፈት ከሎ፣ ብእምሮና ክንሕደስ ከለና፣ ኣተሓሳስባና ከምቲ ኣምላኽ ዝደልዮ ክልወጥ ከሎ፣ ሽዑ እቲ መንፈሳዊ ሰብ እናተዓወተ ይኸይድ። ባህሪ ናይቲ ሓድሽ ሰብ ክገልጸልና ከሎ፣ ዝሕደስ መንነት ከም ዘለዎ እዩ ቃል ኣምላኽ ዝነግረና። ናብ ምስሊ ክርስቶስ እናተለወጠ፣ ከም ቃል ኣምላኽ እናተለወጠ ዝኸይድ መንነት እዩ ዘለዎ። ነቲ ስጋዊ ኣነባብራና ክጸሉን ክቕይርን ዝኽእል ባህሪ ኣካይዳ ከም ዘለዎ እዩ ዝነግረና። ናብዚ ምልዋጥ ከመይ ከም ክንገብሮ ከም ዝግብኣና ክነግረና ከሎ፣ ንስኻትኩም ነቲ ኣረጊት ሰብ ምስ ግብሩ ቀንጢጥኩም፣ ከምቲ ምስሊ እቲ ዝተፈጥሮ ጌርኩም፣ ነቲ ንፍልጠት ዝሕደስ ሓድሽ ሰብ ዝለበስኩም፣ ንሓድሕድኩም ኣይትተሓሳሰዉ ይብለና። እቲ ናይ ዓለማዊ ባህሪ ቀንጢጥኩሞ ኢኹም፣ ካብ ህይወትኩም ክፍለይ ምስኡ ተፈሊኹም ኢኹም፣ ምስኡ ተፋቲሕኩም ኢኹም። ኣብ ህይወትኩም ቦታ የብሉን፣ ክገዝኣኩም መሰል የብሉን። ነቲ ሓድሽ ሰብ ድማ ምስኡ ሕብረት ጌርኩም ኣለኹም፣ ለቢስኩሞ ኢኹም። ብኪዳን፣ ብናይ የሱስ ክርስቶስ ናይ ደም ኪዳን ነዚ ሓድሽ መንነት ድማ ለቢስኩሞ ኢኹም። ሕጂ ባህሪ ወይ ድማ ልምዲ ነቲ ናይ ቀደም ዝቐንጠጥኩሞ ኣረጊት ሰብ ኣይትልበስዎ ይብለና። ነዚ ከይንገብር ድማ ምልዋጥ፣ ናይ ኣተሓሳስባ ምልዋጥ ክህልወና ከም ዝግብኦ ቀጺሉ እውን ኣብ ሮሜ ምዕራፍ 12 ቁጽሪ 2 ምልዋጥ ከም ዘድልየና ይነግረና። እቲ ሰናይን ባህ ዘብልን ምሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ፣ ብምሕዳስ ሓሳብኩም ተለወጡ እምበር፣ ነዛ ዓለም እዚኣ ኣይትምሰልዋ ይብለና። መርሚርኩም ነቲ ናይ እግዚኣብሔር ፍቓድ ትቕበሉ ሰባት ክትኮኑ፣ ኣተሓሳስባኹም ይተሓደስ፣ ይለወጥ። ናይ ኣተሓሳስባኹም መገዲ ከም ፍቓድ ኣምላኽ ይኹን፣ ምስ ፍቓድ ኣምላኽ ይሰማማዕ ይብለና ኣሎ። እዚ ይኹን ምርጫኹም፣ ንዓለም ኣይትምሰልዋ። ነቲ ቀደም ዝገደፍኩሞ ዝደርበኹሞ ህይወት፣ ብክርስቶስ ካብ ህይወትኩም ዝተፈለየ ባህሪ ኣካይዳ፣ ምስኡ ሕብረት ኣይትግበሩ፣ ክትመስልዎ ብኡ ናብኡ ኣይትሰሓቡ ይብለና። ብኡ ኣይትመሰጡ፣ ህይወትኩም ናብቲ ዓለማዊ ባህሪ ኣይሰሓብ ይብለና ኣሎ።